ጥበብ ዝብል ቃል ስፍሕ ዝበለ ዓውድን ንኹሉ ፈጠራታትን ክእለትን ናይ ደቂ ሰብ ዝንጸባረቐሉ ዓውዲ እዩ። ካብቲ ብቐጻሊ ንዕዘቦ መኣዲ ጥበብ እተዳልዎ ትሕዝቶታት እምበኣር ናይ ሎሚ ፍልይ ዝበለ እዩ። ጋዕዳ ዝብል ቃል ካብ ቋንቋ ዓረብ ኣግዑድ ዝብል ማለት ኮፍ በል ንምባል ዝጥቀምሉ ቃል እዩ። ጋዕዳ ድማ ስነ ጥበበኛታት ይኹኑ ሙዚቀኛታት ብኽራር ኮነ ብኻልእ መሳርሒ ሙዚቃ ብሓባር ኮፍ ኢሎም ዝጻወትዎ ዓይነት ናይ ምዝንጋዕ እዩ። ንትሕዝቶ እዛ መደብ ጋዜጠኛ መትከል ይትባረኽ ብዝበለጸ ክገልጸልና እዩ፣ ንከታተሎ። ሰራው ዝሰረቱ ፍልፍል ኩሉ መዳያዊ ጥበብ። ከምቲ ዝተፈላለየ ኣጋጣሚታት ምኽንያት ብምግባር ዝተገልጸን ኩላህና ከም እንፈልጦን፣ ህዝቢ ኤርትራ ኣብ ሓድሕዳዊ ምክብባር፣ ፍቕሪ ሃገር፣ መኸተን ጽንዓትን ወዘተን ዝኣመሰሉ ነገራት ዝተሰረተ ዘሐብን ክብርታት ዝውንን ህዝቢ እዩ። እዚ ድማ ብመንጽርቲ ባህላዊ ብሄራዊ ብዙሕነቱን ዝቕመጠሉን ስፍራን ክንጸባረቕ ይረአ። ከም ኣካል እዚ ዝተጠቕሰ ሓቅታት ድማ፣ ከተማ ኣስመራ ዘይተኣደነ መሳጢ ሰብኣዊ ባህርያት ነበርታ ዝተዓደለት እያ። ብዘይካቲ ኣብ ኣርኪቴካዊ ቅዲ ስነ ህንጻ እተሰረተ ግዳማዊ ጽባቐኣ፣ ኣብ ሓድሕዳዊ ምድግጋፍን ሓበራዊ ህይወትን ዝማእከሉ ባህርያት ነበርታ ሓደ ካብ ቀንዲ መለለይኣ እዩ። ስነ ጥበብ ዳርጋ ንኹሉ ስምዒታት ደቂ ሰብ ዝሓቁፍ ብምዃኑ፣ ስነ ጥበብ ኣድማሳዊ ሓቂ እዩ ዝብል ስያመ ይወሃቦ እዩ። እዚ ድማ ደቂ ሰባት ንሓጎሶም፣ ሓዘኖም፣ ኮታስ ንኹሉ እቲ ኣብ ዕለታዊ ህይወቶም ዘጋጥም ኩነት ወይ ፍጻመታት ኣብ ምግላጽን ጽልዋ ኣብ ምፍጣርን ብዘለዎ ልዑል ኣገዳስነት እዩ ብሰባት እቲ ኣቐዲሙ ዝተጠቕሰ ስያመ ክወሃቦ ዝበቕዐ። ኣብ መእተዊ መደብና ከም ዝተኸታተልኩሞ፣ ኣርእስቲ መደብና ሰራው ዝማእከሉ ፍልፍል ኩሉ መዳያዊ ጥበብ ዝብል እዩ። ሰራው ሓደ ካብ ዓይነታት ኣግራብ ብምዃኑ፣ ሰራው ዝማእከሉ ጥበብ ደኣ እሞ እንታይ ኮን ይኸውን ዝብል ሕቶ ኣብ ሓሳብኩም ከም ዝመጸ መቸም ገሚትና ኣለና። ሓንቲ ካብ ምምሕዳራት ከባቢ ኣስመራ ዝኾነት ምምሕዳር ከባቢ ኣባሻውል እያ። ኣብዛ ምምሕዳር ተጠርኒፈን ዝርከባ ከባቢታት ድማ ኣብ ባህልን ክብርታትን ኣባሻውል ዝተሰረተ ሓበራዊ ህይወትን ምትሕግጋዝን ዝማእከሉ ባህርያት ዝውንና ኮይነን፣ ነናተን ፍሉይነት ዘለወን ከባቢታት ድማ እየን። ካብዘን ንምምሕዳር ከባቢ ኣባሻውል ዘቑማ ከባቢታት ሓንቲ ዝኾነት ሓድሽ ዓዲ ብዝብል ስም እትፍለጥ ስፍራ እያ። ሕጂ ሕማቕ ኣጋጣሚ ኮይኑ፣ ታሪኸን ከይተበርበረ ህላውነተን ኣብቂዑ ዝርከብ ብንጽል መንደቕ ጥራይ ዝፈላለያ ባህላዊ መስተ ወይ ስዋ ዝሸጣ ክልተ ቤት ነበራ። ኣብ ኣፍ ደገአን ድማ ሰራው ዝበሃል ክልተ ኣግራብ ዝነበረን እየን። እዚ ድማ ነተን እንዳ ስዋ ብሰራው ዝብል ስም ክፍለጣ ኣኽኢልወን እዩ። እንዳ ሰራው ብህቡብነቱ ተደሪኾም ዳርጋ ካብ ኩሉ ከባቢታት ናይ ኣስመራ ንዝመጹ ኣብ ኩሉ ክሊ ዕድመ ዝርከቡ ካብ መንእሰያት ጀሚርካ ክሳብ ናይ ዕድመ ሰብ ጸጋ ኣቦታት ብማዕረ ዘእንግድ ዝነበረ እዩ። ኣብዘን ክልተ እንዳ ስዋ ወይ እንዳ ሰራው ክእንገዱ ዝመጹ ሰባት ስዋ ሰትዮም ጥራይ ኣይኮኑን ካብቲ ቦታ ዝፋነዉ ዝነበሩ። ካብ ዝኾነ ኤሌክትሮኒካዊ መሳርሒታት ወይ ጽልዋታት ነጻ ዝኾነ ብክራር፣ ገረወኛ፣ መንቀርቀር፣ ፋምፋም ወይ ሃርሞኒካ ዝተዓጀበ ብጋዕዳ ዝፍለጥ ዓይነት ሙዚቃ የስተማቕሩ ነበሩ። ነዚ ብጋዕዳ ዝፍለጥ ህርመት ወይ ሙዚቃ ዝጻወቱ ድማ እቲ ዝደርፍዎ ደርፊ ወይ ዝጻወትዎ ሙዚቃ ኣቐዲሞም ደሪሶምን ተለማሚዶምን ዘቕርብዎ ዝነበሩ ዘይኮነ፣ ካብ ዕለታዊ ፍጻመታት ህይወቶም ከባቢኦምን ተበጊሶም ሽዑ ንሽዑ ሃኒጾም ዘንጎድጉድዎ ጥበብ ብምዃኑ፣ ሓደ ብፍሉይነት ካብ ዝጥቀስ ጸጋታት ስነ ጥበብ እንዳ ሰራው እዩ። ብዘይካዚ ዝተጠቕሰ ነገራት እንዳ ሰራው፣ ነበርቲ እቲ ከባብን ዓማዊል እንዳ ሰራውን ኣብ ህልዊ ፍጻመታት ተበጊሶም ሽዑ ንሽዑ ብዝፈጠርዎ ዋዛ ምስ ቁም ነገር ዝሓዘለ ዕላላቶም መሳጢ ኣብ ርእሲ ምንባሩ፣ ነቶም ሒደት ዘይኮኑ ሕጂ ዓበይቲ ኮሜድያውያን ወይ ተዋሳእቲ ኮይኖም ዘለዉ ደቂ ሓድሽ ዓዲ ዓቢ ባይታ ወይ ጽልዋ ዝፈጠረ ቦታ እዩ። ማዕረ ማዕሪኡ ድማ ንናይ ሎሚ ህቡባት ድምጻውያን ሃገርና ዝኾኑ ኣብ ምፍራይ ዝተጻወቶ ተራ እውን ቀሊል ኣይነበረን። ጸጋታት ጥበብ እንዳ ሰራው ኣብዛ መደብ ጥራይ ጠቒስካ ወይ ዘርዚርካ ዝውዳእ እኳ እንተዘይኮነ፣ ንገለ ክፋሉ ግን ንተዓዘብቲ ከነላልዮ ኣለና ብዝብል ዕላማ ተበጊስና፣ ኩሉ እቲ መደብና ንምቕራጽ ዘድልየና መሳርሒታት ዓጢቕና፣ ኣብቲ ሓበራዊ ህይወት ዝሰረቱ ኩሉ መዳያዊ ወይ ሕብርታት ጥበብ ዝፍልፈሎ ሓድሽ ዓዲ ተረኺብና። ኣብቲ ናይ ልዕሊ 70 ዓመታት ዕድመ ዘለዎ ብማሕበር እንዳ ስላሴ ዝፍለጥ ንቓለ መሕተት ዘዳለናዮ ቦታ ምስ በጻሕና፣ ነቲ ኣበጊስናዮ ዘለና ኣርእስቲ ዘዕልሉና ኣብ ከባቢ እንዳ ሰራው ተወሊዶም ዝዓበዩ ወይ ምስቲ ከባቢ ልዑል ቅርበት ዘለዎም ስነጥበኛታት ከካብ ዝነበርዎ ተበጊሶም ኣብ ኣፍደገ ማሕበር እንዳ ስላሴ ተኣኻኸቡ። ሰላም፣ ከመይ ትውዕሉ ዝኸበርኩም ተኸታተልቲ መደብ ሞዛይክ? ከምዚ ኣቐዲምኩም ክትከታተልዎ ዝጸናሕኩም ኣርእስቲ እዚ ስዒቡ ዝቐርበልኩም መደብ ሰራው ዝሰረቱ ፍልፍል ኩሉ መዳያዊ ጥበብ ዝብል ኮይኑ፣ ነዚ ተላዒሉ ዘሎ ኣርእስቲ ወይ ድማ ሓሳባት ዘዕልሉና ከምኡ እውን ድማ ሓሳቦም ዘካፍሉና ኣብ ሰራው ተወሊዶም ዝዓበዩ ስነጥበኛታት እዮም። ነዞም ኣጋይሽ ብሽም ተኸታተልቲ መደብ ሞዛይክ እንዳመስገንኩ፣ ኣጋይሸይ ክቕበል። ሕራይ እምበኣር ዝኸበርኩም ተኸታተልትና፣ ከም መፈለሚ መደብና ክኾነና፣ ሕጂ ካብቶም ትስፉዋት መንእሰያት ድምፃውያን ኮይኑ ዘሎ ኢሳያስ ሳልሕ ራሻ ኣብ ቅድሜና ይርከብ። ኢሳያስ ሳልሕ ብጽልዋ እዚ ከባቢ ወይ ሰራው ባንድ ዝዓበዩ፣ ሕጂ ከም መጀመሪ መደብና ኮነና። ተኻስየ ኢሉ ብዕፎኺ ኣስምን ኣብ ልቢ። ሳምሩይ ንዕባ ሰላም ቃልኪ ኮይንና ገዳም። ኣይ ከማኽን ድየ ፍጡር ወዲ ኣዳም፣ ኣይ ከማኽን ድየ ፍጡር ወዲ ኣዳም። ንዕባ ሰላም፣ ንዕባ ሰላም። ሳምሩይ ንዕባ ሰላም ቃልኪ ኮይንና ገዳም። ኣይ ከማኽን ድየ ፍጡር ወዲ ኣዳም፣ ኣይ ከማኽን ድየ ፍጡር ወዲ ኣዳም። ንዕባ ሰላም፣ ንዕባ ሰላም። ኣረ እታ ናይ ልበይ ዝዓስከረ ከደረይቲ ቆልዓ እንድየ ኣፍቂረ። ኣረ እታ ናይ ልበይ ዝዓስከረ ከደረይቲ ዕምሪ እንድየ ኣፍቂረ። መጺእኒ እንዳተመላለሰ ምስላ፣ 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 ምስላ እንዳተለኮነ ኣሸጊሩኒ። ከመዓልኩም ኣሕዋት ሓቡሩ ንፈውሱ ይሓይሽ እንተበልኩ መኒሱ ሚእሱ ቋሕ ተበልካ ንሱ እንተበልካ ንሱ ኣብ ድቃሰይ እውን ንሱ መቐረት ፍቕርና መሊሱ ብኢሱ መቐረት ፍቕርና መሊሱ ብኢሱ መቐረት ገዛና መሊሱ ብኢሱ መቐረት ፍቕርና መሊሱ ብኢሱ። ሕራይ ኢሳያስ ሳልሕ ራሻ፣ ፈለማ የቐንየልና ኣካል መደብና ብምዃንካ። ሕራይ፣ ሰራው ባንድ ክበሃል ሰሚዕካ ትኸውን ኣብዚ ከባቢ ስለ ዝዓበኻ። ሕጂ ንዓኻ እንታይ ጽልዋ የሕዲሩልካ ድምፃዊ ንኽትከውን? እወ፣ ብሓፈሽኡ መጀመርያ ርሑስ ኣውደ ዓመት፣ በዓል ፋሲካን ዳግማይ ትንሳኤን ማለት እዩ። ግበረልና ንምሉእ ህዝቢ ኤርትራ ውሽጥን ኣብ ደገን ዝርከብ። ሰራው ባንዲ ክበሃል እየ ዝሰምዕ ንኣሽቱ ኢና። ኣብ ዘለዉ ብምሉኦም ቅድሚኦም ምዝራበይ መጀመርያ የቐንየለይ ክብሎም ደሊ። ብሓፈሽኡ ግን እቲ ጽልዋ ኣብ ሰራው ባንዲ ይኹን ኣብ ካልእ፣ ኣብዚ ገዛውቲ ከምኡ እዩ። እንዳ ስዋታት ኣብኡ ተብል ኣርኪብናሉ ኢና። እንዳ ስዋታት ኮይንካ ግዒድካ ንኸማኻ መንእሰይ እንዳ ብኽራር እናበልካ ማለት እዩ። ምስኦም ዓበይቲ በዓል ኮሚደረ ኣለዉ፣ በዓል ዳዊት ሽላን፣ ብዙሓት እዮም እቶም ድምፃውያን ማለት እዩ። ኣብቲ ናይ ጋዕዳ ገለ ዘብሉ ነበሩ። ካብኦም ተበጊስካ እቲ ዝጅመር ማለት እዩ። ሰራው ባንዲ ግን ክበሃል እየ ዝሰምዕ ነይረ። ሕጂ የለዉ ካብ ብምልኦም እቶም እንዳ ሰራው ዝበሃሉ ነበሩ ብዓብዩ ኣለዉ። ካብኦም ገለ ነገር ታሪክ ክመሃር ከዓ ደስ ዝብለኒ። ርሑስ በዓል፣ እንኳዕ ከምዚ ገይሩ ኣኻኸበና ኣምላኽ ክብሎም ከዓ ደሊ። ኢለዮ ኩሉ ዘይከኣል የለን። ሓውየ ዝሓመምኩ ክስማይ ወሓደ። ድምፃዊ ኢሳያስ ሓድጉ ኮሚደረ ኣብ ሓድሽ ዓዲ ተወሊዱ ዝዓበየ ኣባል ሳልሳይ ዙርያ ሃገራዊ ኣገልግሎት ኮይኑ፣ ሓንቲ ካሴት ከሕትም እንከሎ ዝተፈላለያ ንጽል ደርፍታት ድማ በብእዋኑ ኣበርኪቱ እዩ። ኣብ ከባቢ ሰራው ጥበብ እናሸተተ ዝዓበየ ከራሪ ብምዃኑ፣ ሰራው ንዘሕደረሉ ጽልዋ ብኸምዚ ዝስዕብ ብምግላጽ፣ ኣብ ግዜ ቁልዕነቱ ካብቶም ዝነበሩ ንፉዓት ከረርቲ ስሞም እናጠቐሰ፣ ኣብ እንዳ ሰራው ካብ ዝዘየማ ዝነበራ ጋዕዳታት ሓንቲ ጋቢዙና። ሰራው ክገልጾ እንድሕር ኮይነ፣ ሰራው ክበሃል ከሎ ዓበይቲ ኣሕዋትና ኣቦታትና ማለት እዮም። ካባና ዓብይ ድብሉ ዝዘናግዕሉ ዝነበሩ ብስነ ጥበብ ኮይኑ ብኻልእ ብዝበለጸ ነገር ማለት እዩ ድፈረ ኢሉ። ንሕና ኸዓ ከም ንኣሽቱ ኮይንና ኣብኡ ኮይንና ንሰምዐሉ ዝነበርና፣ ካብኦም ተወኪስና ኸዓ ንሕና ማለት እዩ በቲ እሶም ዘጽንሑልና ብኡ ሞያ ማለት ሒዝና ነቲ ሰራው ክበሃል ከሎ ግን ሰራው እቲ ቦታ ገዛውቲ ሰራው ኮይኑ ብምሉኡ እቲ ወዲ ኣስመራ ዝእከበሉ ዝነበረ ምዃኑ ማለት እየ ዝፈልጦ። እወ፣ ካብቲ ማለት በቢደረጅኦም እንድዮም፣ ካብቶም ዓበይቲ ኣለዉ፣ ካብኦም ንእስ ዝብሉ እውን ኣለዉ ማለት እዩ። ሕጂ ንኣብነት በዓል ምቁር ኣብቲ ሰራው ነበረ፣ ዓበይቲ ዕብይ ዝበሉ በዓል ተኸስተ ጫንጩ ምቁር ነይሩ፣ ወልደ ማርያም ነይሩ፣ ካብቶም ዕብይ ዝበሉ ማለት በዓል ተኪኤ ዓካት፣ በዓል ወዲ ባይረ ኣብኡ ድኽሩ ነበሩ። ኣብታ ገዛውቲ ማለት እዚኦም፣ እዞም ካብቶም ገዛውቲ እየ ድብለካ ዘለኹ ማለት እዩ። ካብኦም ዝዝክሮ ማለት እዩ። ስኒ ጀዲደይ ካቲም ቡሩረይ፣ ስኒ ጀዲደይ ካቲም ቡሩረይ፣ ኣዳሊኽና እምበር ኩላና ሓደ፣ ኣዳሊኽና እምበር ኩላና ሓደ። ካብ ኣበኽኒ ብኣፍኪ ዘረባ፣ ካብ ኣበኽኒ ብኣፍኪ ዘረባ፣ ጽሑፍ ስደድለይ ደቂሰ ከንብባ፣ ጽሑፍ ስደድለይ ደቂሰ ከንብባ። ኣየ ወይ ውይ ውይ። ውኾዳዕ ኾዳዕ ሳናስ ካርባኣን፣ ውኾዳዕ ኾዳዕ ሳናስ ካርባኣን፣ በዚ ዶ ሓሊፋ ሳን መሓዛኣን፣ በዚ ዶ ሓሊፋ ሳን መሓዛኣን። ኦ ስጋ ናይ ማቸሎ ደየድልዮ ኻራ፣ ስጋ ናይ ማቸሎ ደየድልዮ ኻራ፣ ሓወይ በዓል እኻ እምበር መን ኢልካ ባራ፣ ሓወይ በዓል እኻ እምበር መን ኢልካ ባራ። ሳዳ ሕርጎ፣ ሳዳ ሕርጎ፣ ሳዳ ሕርጎ፣ ሳዳ ሕርጎ፣ ወዲ ውለደለይ ዕብዳንካ ሓድጎ፣ ወዲ ውለደለይ ዕብዳንካ ሓድጎ። ውናብ ወረብያ ስቀል ከለና፣ በታ ዓባይ ባቡር ክንከይድ ከለና፣ በታ ለተሪና ክንብገስ ከለና፣ ኣምነ ፊሊቆሰይ ክንሪኦ ማዕዲና፣ እቲ ዓቢ በለስ ክንበልዖ ከለና፣ ሰላም ዳ ሰላም ቆልዑና ኣስመሪና፣ ሰላም ዳ ሰላም ቆልዑ እንዳ ሰራውና። እውይ ውይ፣ እውይ እውይ፣ እውይ ውይ፣ እውይ እውይ። መገዲ እንዳ ማርያም ስካላን ኣስካላ፣ መንገዲ ስቢዳለ ማይ በላ ማይ በላ፣ ኣነስ ክዘውሬ ዝበላ ይበላ፣ ኣነስ ክዘውሬ ዝበላ ይበላ። መንገዲ ማሳዋ ሓፂነ መፂን፣ መንገዲ ማሳዋ ሓፂነ መፂን፣ ክሸይን ኢልክዶ ደገይቱ ወፅን፣ ክሸይን ኢልክዶ ደገይቱ ወፅን። እው ኾዳዕ ኾዳዕ ሳና ስካርባኣን፣ እው ኾዳዕ ኾዳዕ ሳና ስካርባኣን፣ በዚ ዶ ሓሊፋ ፍቕረይ መሓዛኣን፣ በዚ ዶ ሓሊፋ ሳን መሓዛኣን። ከራሪት ማማ ከበደሽ ኣብ ኣባሻውል ዝዓበየት እኳ እንተኾነት፣ ብህቡብነት ሰራው ባንድ ተደሪኻ ግን ዝተፈላለየ ዜማታት ጋዕዳ እንዳ ሰራው ከተስተማቕር ናብቲ ቦታ ትመጽእ ምንባራ ብምዝካር፣ ኣብቲ እዋን እቲ ካብ ዝየሙ ዝነበሩ ጋዕዳታት ንገሊኦም ብኸምዚ ዝስዕብ ኣስሚዓትና። ላላላላይ፣ ላላላላይ፣ ላላላላይ። ልነብሳ ድንብሌ ቀጠው ኣቢልካ ሓዛ ሸተት እያ ትብሌ። ትወዳየን፣ ትወዳየን ዓሶ ትወዳየን፣ ሓወይ ንዓይ ንዓኻን ከባእሳናየን፣ ከባእሳናየን፣ ሓወይ ንዓይ ንዓኻን ከባእሳናየን። ልውይ ልውየ፣ ልውይ ልውየ ሽምጢ፣ ልውይ ልውየ፣ ካንዳ ቢኺኺ ካብዛ ዓይነይ ፍሊ፣ ካንዳ ቢኺኺ፣ ካንዳ ቢኺኺ ካብዛ ዓይነይ ፍሊ። ኮይኑዩ፣ ኮይኑዩ ዝኾነስ ኮይኑዩ፣ ዝኾነስ ኮይኑዩ ነደ ኸይትንገሪ። ቃንጫ መሸላዩ፣ ቃንጫ መሸላዩ ሓሪድ ንበሊ። ለለለለይ፣ ለለለይ፣ ለለለለይ፣ ለለለይ። ሽረባ ጉዴ፣ ቁናና ጉድ፣ ፈሊጣያ እምበይ ንዓየይ ክትዕብድ። ጓል መሲልኒ ኮፍ ትበለት ኮርሚላ፣ መሲልኒ ኮፍ ትበለት ኮርሚላ። ኣነስ እባ ብልበይ ሓዚነላ፣ ተራኽዋ ኳሒላ ሸማሒላ። ላለ ላለይ፣ ላለለይ፣ እዞም ዓዲ እዮም ደ፣ እዞም ዓዲ ታዮም ዘውሪለይ፣ ሓዳር ወስን ዶ ገይሮምለይ። እዞም ዓዲ ታዮም ዘውሪለይ፣ ሓዳር ወስን ዶ ገይሮምለይ። ላላሎይ፣ ዓይንኸ ናበይ፣ ስነኸ ናበይ፣ ክኣስረክዶ ጅማት ህበይ፣ ወክር ወክር፣ ግዜ ኮይኑ እምበር፣ ኣነ ደሰክር። ላለይ ላለይ፣ ላለለይ፣ ለይ ላለይ፣ ላለለይ። እዞም ዓዲ ታዮም ዘውሪለይ፣ እዞም ዓዲ ታዮም ዘውሪለይ፣ ሓዳር ወስን ዶ ገይሮምለይ። ናይ ሰራው ብጣዕሚ ጥዑም ላዛ ነይርዎ። ዓበይቲ ክንደይ ወራዙትን ክንደይ መኳንንትን ነይሮም። ምእንቲ መሓዙትና ነይረን፣ ምእንቲ ክንፃወትን ምእንቲ ክንስሕቕ፣ ሰሓቕን ፀወታን ስለ ዝነበሮ ንመፅእ ነይርና። እንተተባኣስና ከዓ ነቶም ኣቦታት ዘለዉ ጽቡቕ ወግዖም፣ ጽቡቕ ሽምግልና ስለ ዝገብሩልና፣ ኣቦይ ንዑ ሽማግለ ግበርኒ፣ ሕራይ ዛ ጓለይ ኢሎም ይሽምግሉናን ኣብ ሰላም ይመልሱና ነይሮም። ጽቡቕ ንስሕቕ ነይርና፣ ጽቡቕ ንጻወት ነይርና። ጽቡቕ ነይርና፣ ኩሉ ነገር ጽቡቕ ነይሩ። ንስሕቕን ንጻወትን ነይርና። እቶም ኣቦታት ክንደይ ወግዒ ናይ ቀደም ዛንታ ዝንተወልና፣ ከርካሪና ክንስሕቕ ስጋዕ ሰዓት 8 ናይ ምሸት ኢና ንምስል ነይርና፣ ምእንቲ ወግዒ ክነውግዕ። በዓል ጎጀ መንገሻ፣ በዓል ምቁር፣ በዓል እዚ መን ሽሙ እዚ ኣዲስ ኣበባ ከይዱ ዘሎ እዚ፣ በባይነቱ ካልሲ ዝብል መን ሽሙ እዚ ገረ ማርያም ድዩ? ተስፋይ ነይሩ። በዓል ንሳቶም ብጣዕሚ ጸወታና ነበረስ ናይ መጨረሽታ እዩ። ተጻዊትካስ ዘይምኖ እዩ ነይሩ። ስነ ጥበባዊ መምህር የማነ ሓጎስ ከም ምቁር መርዚ፣ ሻቕሎትን ዝኣመሰላ ዓበይቲ ሃገራውን ፍቕራውን ፊልምታት ዝተዋስአ ምኩር ስነ ጥበባዊ እዩ። ከም ዕባይ ከባቢ እንዳ ሰራው ድማ እቲ ከባቢ ስነ ጥበባዊ ንክኸውን ዘሕደረሉ ጽልዋ፣ ከምኡ ድማ ባህርያት እቲ ከባቢ ኣብ ስነ ጥበብ ንዘለዎ ጽልዋ ብምግላጽ፣ ኣብ ሓቀኛ ፍጻመ ዝተመርኮሰ ገለ ካብ ዕላላት እንዳ ሰራው ኣዕሊሉና። መጀመርታ፣ ነዚ ዕድል እዚ ምርካበይ የቐንየለይ። ኣብ መንጎ መተዓቢተይ ከምዚ ኢለ ከዕልል ከኣ ክብሪ እዩ ንዓይ። የቐንየለይ። ነቲ ወሊዱ ኣዕብዩ ኮስኪሱ ዘዕብየኒ ከባቢ ኣዝየ የመስግኖ። ንዓኻትኩም የቐንየለይ። ሕጂ እንታይ ክብል ደልየ መስለካ? ብዛዕባ ጥበብ እንድሕር ክዛረብ ኮይነ፣ ባዕሉ እዚ ከባቢ ጥበብ እዩ። ንምንታይ እንድሕር ኢልና፣ እዚ ኣቀማምጣ እዚ፣ ጂኦፖለቲካዊ ኣቀማምጣ ናይዚ ከባቢ፣ ንኣብነት መግዛእቲ ጥልያን ንረብሑ ኢሉ ገይርዎ ኸውን። ንኣብነት ገዛ ባንዳ ጥልያን፣ ገዛ ባንዳ ሓበሻ። ሕጂ ብገዛ ባንዳ ሓበሻ ክንብል ተኾይና፣ ገዛ ባንዳ ሓበሻ እታ ፍላይ ዘይኮነት፣ ባንዳ ማለት ጉጅለ ማለት እዩ። ጉጅለ ሓበሻ ክነብረሉ ኢሉ ዘምፅኦ እዚ፣ እቲ ከባቢ ኣነባብራና ንዓና ጭቕጭቕ ዝበለ እዩ። ሕጂ እቲ ጭቕጭቕ ምባሉ ኣብ ሓደ ኳንሸሎ ስጋብ 9፣ 10 ልዕሊኡ ወይ ካብ ሓሙሽተ ንላዕሊ ጎረባብቲ ትነብር እሞ፣ ኣብኡ እቲ መነባብሮ ካብ ታሕተ ስጋብ ማእከላይ ኣለና። ኣብቲ ባህሪ እንድሕር ተራኺብካ፣ ከምዚ ብሓደ ኳንሸሎ ተዓጺና ንነብር ኣይኮናን። ሕጂ ሓደ ብርቱዕ ትርኢ፣ ሓደ ስንፍ ዝበለ ትርኢ፣ ሓደ ቦቕቧቕ ትርኢ፣ ሓደ ጭክን ዝበለ ትርኢ፣ ሓደ ፈቃር ትርኢ፣ ሓደ ገለ ትርኢ። ሕጂ ኩሉ እዚ ድራማ እዩ እዚ። ሕጂ ባህርያዊ ድራማ እዩ እዚ። ኣብዚ ኢና ዓቢና ሕጂ ኩላትና። ሕጂ እንድሕር ርኢና፣ ሞስትሊ ኣብዚ ከባቢ እዚ እዩ ዝወፅእ። ንኣብነት ደራፋይ ካብዚ ከባቢ ወፅእ፣ ስፖርተኛ ካብዚ ከባቢ ወፅእ፣ ኣርቲስት ካብዚ ከባቢ ወፅእ፣ ብሓፈሻ ማለት እዩ። ሕጂ ብዚ ክገልፅ እንድሕር ኮይነ ብዙሓት እየ ክገልፅ። በዓል ንሕና ድሒርና ኢና ኣርኪብናዮም። ፍልይ ኢለ ናብዛ ናይ ሰራው ክመፅእ እንድሕር ኮይነ፣ ኣብዚ ንኣሽ ከለና ክንዓቢ ከለና ሲ፣ ይመፁ እሞ፣ ሕጂ ንበሎ በዓል ጎጀ መንገሻ፣ በዓል ቻኑ፣ በዓል ተኸስተ ቻንቹ ዝኣመሳሰሉ ብዙሓት እዮም ነይሮም። ሕጂ ካብኡ ይወፅእ እሞ ኣብቲ ትዕለሉ እንዳ ሻሂ ይመፀካ እቲ ደርፍታት። መሊስና ደርከብናሎም ከዓ በዓል ወዲ ባይረ መዛኑና ማለት እዮም፣ በዓል ወዲ ሽፈራው፣ እዛ ሰራው ባንድ ኣብ ከላ ባዕሎም እውን እንዳ ኣግፍሕዎ እዮም ከይዶም። ንኣብነት ኣብ እንዳ ስዋታት ከይዶም፣ ጀስ ከምዚ ሕጂ ክንሪኦ ዝፀናሕና ብመንቀርቀር፣ ብሸሓኒ፣ ብገለገለ ጌርካ ደርፍታት ምድራፍ ማለት እዩ። Then this is art። እቲ ጥበብ ንብሎ ሕጂ እንዳዓበየ መፂ ማለት እዩ። ሕጂ ኣብ ነፍሲ ወከፍና ኣነ ከም ሞያ ሒዘየ ስለ ዘለኹ እየ እምበር፣ ከም ሞያ ደይሓዝዎ ልዕለይ ኣርቲስትስ ኣለዎ ኣብዚ ከባቢ። ሜይቢ ኣይትፈለጡ ንኾኑ፣ ግን ዋላ ኮፍ ኢልካ ክትዕሎም ከለኻ ካልእ ነገር ይህቡኻ። ኣበዩ? ኣብቲ ገዛ እዩ። ካብቲ ቦታ ጀሚሩ፣ ካብቲ እንዳ ሰራው ንብሎ ዘለና ወፂኡ ይኸይድ፣ እንዳፀለወ ይኸይድ ማለት እዩ። ኣብዚ ጥራሕ ደይኮነ እውን ካብ ዝተፈላለየ ገዛውቲ እዮም ዝመፁና ነይሮም። ካብዚ ምሳኻ ክፃወቱ ውዕሉ፣ ብማዕዶ ዝሰምዕዎ እዚ ከባቢ፣ ናይ ዕውልና፣ ናይ ካልእ፣ ናይ ካልእ ኢሎም ገልፅዎ ምሽ መፂኦም ምስ ረኣይዎ ግን እቲ ሕብረ፣ ከምዚ፣ you know፣ just ከለር ኣሎ። ዝተፈላለየ ሕብርታት ኣሎ። እቲ ሕብሪ ሕጂ እቲ ጽባቐ ናይዚ ገዛውቲ እዩ። Then እሱ ሪኦም ምስ ከዱ ከዓ ምምናው ይስእንዎ ማለት እዩ። ምስኡ ከዓ እንታይ ተማሊኦም ይኸዱ? ጥበብ ተማሊኦም ይኸዱ ማለት እዩ። Then ሕጂ እዚ ጸሊኒ ኣነ መጀመርታ እቲ ናተይ ተውህቦ እዩ፣ ካብ ናተይ ባክግራውንድ እዩ። ግን እዚ ከባቢ እንዳጸለዎ ይዕብይኒ ማለት እዩ። ኣነ ኣብ ድኾነ ዝዛረበሉ እየ። ኣነ እንድሕር ደኣ ስነ ጥበባዊ ክኸውን ክብል ኮይነ ኣይኮንኩን እየ ድብላ ንነብሰይ። ክብል እንድሕር ኮይነ ግን፣ እዚ ገዛውቲ እዩ ክብል። ቀጻሊ ብኡ እየ ዝዛረብ ኣነ። ምኽንያቱ ሓቂፉ ሓብሒቡ ኣዕብዩኒ። ድሕር ተዋሂበ ኮይነ እዚ ገዛውቲ ይህበኒ ንዓይ። ዘን ሕጂ እሱ እዩ እቲ ሓቂ። ኣብቲ ተረካብ ዘረባ ገለገለ ክትሰምዕ ከለኻ ከዓ ብጣዕሚ ትግረመሉ ነገር ኣሎ። ንኣብነት ልዕለይ ክዛረቡ ዝኽእሉ ኣለዉ፣ ናይ ብሓቂ ብዘይ ቀልዓለም። ሕጂ ኣነ ግን እዛ ዕድል ስለ ዝረኸብኳ ማለት እዩ፣ ኣክንድኦም ኮይነ እየ ከዓ ንእሽተይ ክዛረብ። ሓደ እዋንሲ መንግስተ ሰማያት ተወርሶ ዕንዲዳ፣ ሕክያ ናይ ገዛውትና እዩ እዚ። ፎቶ ላንጋኖ ትበሃል በዚ ነይራ። ሕጂ ንግሆ ተሲኡ፣ ቀጢን እዩ ዕንዲዳ። ሕጂ ከምዚኣ ኢሉ ተጨቢጡ ኣብ ጽርግያ እዩ። ሕጂ ኣብቲ እዋን እቲ ንኣሽቱ ከለና ጊዶ ዝበሃል ነይሩ ሓንፈጽ። ዓጽሚ እዩ ዝኣሪ። ሕጂ ዓጽሚ እንዳኣረየ ይሽቅጥ ይሸይጥ ነይሩ። ብኡ እዩ ዝናበር ነይሩ። ዘን ሕጂ ንዕንዲዳ ጀምዓትና ማለት እዩ ካብቶም መዛንኡ ዕንዲዳ፣ ዕንዲዳ ኢሎሞ ምስቲ ተጨቢጥዎ ነበረ ገለ ማለት እዩ። ይታ ኢሎስ ጊዶ መጽዩ። እንታይ ማለት እዮም? ዓጽሚ መሲልዎ ከይኣርየካ እዮም ዝብሎ ዘሎ። እንታይ ኣዴኹም ደቂ እዛ ገለ በለ። ኣብዚ ገዛውቲ ዘሎ ሓይሊ ኣነ ክነግረካ ኣይክእልን እየ፣ ናይ ብሓቂ እየ ዝብል። ሕጂ እንታይ ግን ምደለኹ ኣነ ማለት እዩ፣ እቲ ጥምረት ዝበሃል፣ ይህን ምሂን ምበሃል። ምኽንያቱ ጥበብ ኩሉ ግዜ ናይ ሓደ ኣይኮነን፣ ናይ ሕብረተሰብ እዩ፣ መስትያት እዩ። እቲ ክብሩ፣ ባህሉ፣ ወግዒ፣ ልምዱ ንሱ እዩ። ሕጂ ንዕኡ ግን እንታይ ክትገብር ኣለካ ንስኻ? ይህን ምሂን ተባሂልካ ተዛቲኻ እንድሕር ደኣ፣ ማለት ከምዚ ሓድነት ሓይሊ እንድዩ መሓየልና ኮይኑ ስምዓኒ እምበር ብዙሓት ኣርቲስትስ ኣለዉ፣ ብዙሓት ዘየምቲ፣ ብዙሓት ደረፍቲ ኣለዉ፣ ብዙሓት ተዋሳእቲ ኣለዉና። ሕጂ ዋላ ክወፅእ ከሎ ካብዚ ገዛውቲ ብዙሕ ይወፅእ። ንኣብነት ነለካ ራሻ፣ ኮሚደረ ኣለዉና ካልኦት። ትወዳየን ዓሶ ትወዳየን ሓወይ ንዓይ ንዓኻን ከባእሳናየን፣ ከባእሳናየን ሓወይ ንዓይ ንዓኻን ከባእሳናየን።